أبونا يوسف كافتم 13 زيادة أبليص فوتو زنبري أبونا يعقوبسن يوسف يفوتو نير مالتي أزي فليت زخونت كدان خدنا نيرو أبليص يفوتو خمس نبرة أوريد زفترات مصحفي نغرنا أزي صادق سب نيرو أزي قدوس نصوحن أبو نيرو مالتي كل غزي ግን أبتم قدوسان أبناء قدسنا هيوت فتنا نابرتعي زخيت بزح غزي حدا غزي يسوالو أنا زخلو ناصومكو زخلو نقدسكو زخلو نصلخو زخلو بفقاد أملاخنا تمالالسكو زي نعي فتناتات دوزحن انتي كوينا مي كال سب كم دليوتنا خدم كله يسمرلو انتي كوينا مي زبلالو انتي زبل أبت فتنا زلو صقا غزي أبيراو يزبزح اسخا زياده فتنا خب زبزحلو غزي ناي قدسنا عصبخا توهابو دومسكاس يبزحلو اخليل يخا تسرح دلخا مالتي تفتنا لخا مالت اخليل تسرح لخا كالاي فتنا كالاي اخليل تسرح لخا كبرخا انه استخيز خيد كلهم قدسان لكم بمصحف قدس يكون بجدل ناي مصحف ناي بيت كريستياننا اوالد مصحف تتفلطوم قدسان مو تاريخهم ملس لكم رايهم كلهم بمكرايم حالفو قدسان لنا نخور علمن نخبرومن نزخل زمس ودي مالتي ስለዚህ አቡና ዮሴፍ ታይነ መባል አቡና ዮሴፍን ብዙሕ መከራ ይረክቡ ነው ካፍተ ዝረከቡ ብዙሕ መከራ መጀመሪያ ናብ ሕዋቱ መግቢሕ ይዝሎም መስከደ ይሕዋቱ ይቆንኡሉ ስለዝነበሩ እንታይ ገሮም ይዝብል ነቅተሎ ተባሂሎም አቡና ዮሴፍ ናይ ጎይታና መድኃኒትና ኢየሱስ ክርስቶስ ምሳሌ ነይሩ ስና በሕዋቱ መግቢሕ ይዝሎም መስከደ ዮሴፍ ሕዋቱ ከቀትልዎ ከም ዝሓሰቡ ጎይታና መድኃኒትና ኢየሱስ ክርስቶስ ካ በስጋ ኻኦም ዝተወልደ ሓዎም ዝኾነ እስራኤላውያን ናብኣቶም ክመጽእ ከሎ ከቀትልዎ የመኺሮም ማለት لحار ግን ካብ ሓውና ነቀተል ኢሉ ተሓደ ሓዎም ንሽጦ በገንዘብ ንሽጦ ካብ ደም ነፍስ ሲሉ በገንዘብ ካ ናብ እስማኤላውያን ሸይጦም ነው አቡና ዮሴፍ ንጎይታና መድኃኒትና ኢየሱስ ክርስቶስ ሆነ አሞዳታ በገንዘብ ሸይጦም ካኒ ናብ ሞት ሕሊፎም ሂቦም ንዮሴፍ ንግብጽ ኸይዱ ኣብ ግብጽ መስከደ ዘጋጠሙ ሓደ ታሪኽ ኣሎ ካለ ዘጋጠሙ ፈተና እቲ ታሪኹ ንምሕጻር ካብ ምዕራፍ 39 ዘለኹም ቡበየ توم اسماعيلاويان غزيم زوسدو مالتي نيوسيف ناب ግብጽ አውረድዎ ጶጢፋር አዛዝ ቤት ፈርዖን ናይቲ ቤት ንጉስ አዛዚ ጶጢፋር ዝባሃል ነይሩ ጶጢፋር አዛዝ ቤት ፈርዖን ሓለቃ ዘብዕኛታት ዝነበረ ግብጻው ድማ ካብቶም ናብ ግብጽ ዘውረድዎ እስማኤላውያን ተሻየጡ እግዚአብሔር ምስ ዮሴፍ ስለዝነበረኻ እዩ ዝቆናዓሉ ሰብአይ ኮነዩ ምድር ብምልእታ ናይ እግዚአብሔር ያ ቅዱስ ዮሐንስ አፈወርቅ እንታይ ብዛዕባታት تفكروا زنبرة ንግስት አውዶክስያ እንታይ ክትገብር ትፈክራለይ ዘላ በመጋዝ ጌራ ዲኽ ስንጥቀኒ ነቢ ኢሳያስ ኣብ ቅድሜ ያሎ በእምን ጌራ አጥቂጣ ዲኽ ትቀትለነ ደልያ ቀዳሜ ሰማዕት ቅዱስ እስጢፋኖስ ኣብ ቅድሜ ያሎ በሰይፍ ዲኽ ትቆርጸነ ደልያ ቅዱስ ጳውሎስ ኣብ ቅድሜ ያሎ ከተሳደደን እንዲያደልያ ዓለም ብምልእታ ናይ እግዚአብሔር ዓለም ብምልእታ ናይ እግዚአብሔር ኣብዚ ኸድና እግዚአብሔር ምሳና ስለዚህ ግብጽን ተተሸጠ ኢሎ እግዚአብሔር ሙስኡ ስለዝነበረ እዩ ዝቆናዓሉ ሰብአይ ኮነ አቤት ትግብጻዊ ጎይቱ ድማ ይነበር ነበረ ጎይቱ ኻ እግዚአብሔር ሙስኡ ከም ዝኾነ ንሱ ዝገበረ ሁሉ ድማ እግዚአብሔር ከም ዝቆናዓሉ ረአየ ዮሴፍ ካ ኣብ ቅድሚ ጶጢፋር ሞገስ ረኸበ አገልጋሊውን ኮነ ስለዚህ አዛዝ ቤቱ ገበሮ ዘለዎ ሁሉ ድማ ኣብ ኢዱ ሃቦ ይብል ክብርን ምስጋናን ነው ይሆን እግዚአብሔር ሕዋቱ ባሪያ ኢሎም ክሸጥዎም ከለው ንሱ ግና አማሓዳሪ ኮይኑ ተሸይሚ ይብል ሞገስ ረኸበ አገልጋሊውን ኮነ አቤቱን ኣብ ኩሉ ጥሪትን ካ ሾሞ ካብዚ ሾሞ ጀሚሩ እግዚአብሔር ምእንቲ ዮሴፍ ኢሉ ንቤት ትግብጻዊ ባረኾ አቤትን አመሮሮን ኣብ ዝነበረ ሁሉ ጥሪቱ በረኸት እግዚአብሔር ነበረ ኩሉ ሃብቱ ኣብ ኢድ ዮሴፍ ሕሊፉ ሃቦ ብዘይካታ ዝበልዓ አንጌራኻ ብኻላ ይግደስ ነበረ ዮሴፍ ቅርጻ አካላቱ ትርኢቱን ጽቡቕ ነበረ ድሕሪ ቁርብ ግዜ ኻ ሰበይቲ ጎይቱ ዮሴፍ ዓይናው ደቐትልሞ ምሳይ ደቅስ በለቶ ንሱ ድማ ንሰበይቲ ጎይቱ እንሆስ ክንበል ጎይታይ አቤቱ ምሳይ እንታይ ከም ዘሎ ይፈልጥኒ ኣብዛ ቤት እዚኣ ካባይ ስልጣን የልቦን ሰበይቲ ይኽሞ ብጀካኽስ ገለኳ ይከላአነን እዚኣ ሰበይቲ እዚኣ بملكع تصحيبا يبل أبز حلف بزعبا بملكع تماريخن زمت صادق أنستيو بملكع تماريخن زمت صادق تبعتيو المهر كلنا أبن زخنا نات مرتيز نبعلو بدقيا وقرص عزيز بانيرو وشتاوي ملكع اللو
እቲ ዝበለጸ መልክዕ ናይ ቅድስና መልክዕ ኣለዎ ኣብ ርእሱ ድማኒ ግዳማዊ ቅርጽ ኣካላት እውን ናይ ዮሴፍ ኣዝዩ ጽቡቕን ማራኽን ስለ ዝነበረ ንሰብኣያ ገዲፋ ንትባርያ ኮይኑ ኣብ ገዝኣ ወይ ኣገልጋሉ ኮይኑ ናብ ግብጺ ዘሎ ዮሴፍ ንዕኡ ፈትያቶ ኢሉ ስለዚ ንዕኡ ፈትያቶ ክትሓቶም ከላ እንታይ ኢልዋ ሰብኣይኪ ንዓይ ዘይሃበኒ ዋላ ሓደ ነገር የለን ሓንቲ ንዓይ ዘይሃበኒ ንስኺ ጥራይ ኢኺ ስለምንታይ ንስኺ ድማ ሰበይቱ ስለ ዝኾንኪ ኣብዛ ቤት እዚኣ ኻባይ ስልጥን የልዎን ሰበይቲ ኢኹሞ ብቸካ ክገለ እኳ ኣይከለኣነን ከመይ ጌረኸ እዛ ዓብ ክፍኣት ኣብ ቅድሚ ኣምላኽ ሓጢኣት ክገብር ይኽእል መጀመርያ ትምህርቲ ክንመሃር ከለና መጻመትና ከመይ ክኸውን ኣለዎ ብሃይማኖት ብእምነቱ ብቅድስናኡ ርኢና ብእምነታ ርኢና ተመሪጽና እዮም ኩሉ ግዜ ቅሳነት ኣለና ኢልና ነርና ሎሚ ምቅሰሳን ተሳኢኑ ዘሎ ሎሚ ምትእምማን ተሳኢኑ ዘሎ እዛ ዓይነት እምነት ዘለዎም ሰባት ክንረክብ ስለ ዘይከኣልና እዩ ከምዚኦም ዓይነት እምነት ዘለዎም ሰባት ክንመርጽ ስለ ዘይከኣልና እዩ ነዚኦም እንተመሪጽካዮም ግን ኣብ ዝኸድዎ እንተኸይዶም ሰብኣይካ ኣብ ዝኸደ ይኽድ ብመንፈሳዊ ህይወቱ ተሳሒብክ ጥራይ እንተመጺኽዮ ብቅድስና ህይወቱ ተሳሒብክ ጥራይ እንተዳ መጺኽዮ ብልቦንኡ ተሳሒብክ ጥራይ እንተዳ መጺኽዮ ኣብ ዝኸደ ይኽድ ዮሴፍ ሰብኣይ እዩ ናይ ዮሴፍ ጠባይ ናይ ሰብኣይ ጠባይ ሰብኣይ ከም ዮሴፍ እዩ ስለዚ ብሰብኣይ ኣይሽገርኒ ጸገም የብለይን እምነተይ ሙሉእ ዘሻቅለኒ ነገር የብለይን ትብል ንምንታይ ሰብኣይ ሰባት ከይርኢዎ ኣነ ከይርኦ ካባይ ኣይኮነን ዝሕባእ ካብ ቤተሰብያ ኣይኮነን ዝሕባእ ካብ ካልኦት ኣብ ከባቢኡ ዘለዉ ሰባት ኣይኮነን ዝሕባእ ምናልባት ሰባት ዝሙት ፈጽሙ ክበሃሉ ከለዉ ሰብ ፈሪሖም ይኣብ ይኾኑ ኢሉ ሰብ ኣብ ዘይብሉ ቦታ ግና ዝሙት ንምግባር ዝዓግቶም ነገር የለን ምናልባት ምዕራብ ዝሎሚ ግዜ ሰብ ሓፊሩ ዝገድፉን የለን ሰብኣይ ግና ሰብ ፈሪሑ ወይ ሰብ ሓፊሩ ዘይኮነ ኩሉ ግዜ ንእግዚአብሔር ይዝፈርሕ እግዚአብሔር ዘይብሉ ቦታ ካ የለን ስለዚ ሰብኣይ ኣብ ዝኸደ ኸይዱ እግዚአብሔር ስለ ዝዝክር ዝኸደ ኸይዱ ሰብኣይ እሙን እዩ ናይ ዮሴፍ ድምጺ ዮሴፍ ታኢልዋ ሰብኣይ ርኤና እንደሎ ክትብሎም ከላ ሰብ እንተ ዘይረኣየና መን ይርኤና ኣሎ ከመይ ጌረ ነዚ ክፍኣት እዚ ኣብ ቅድሚ እግዚአብሔር ክገብሮ ኢሉ እግዚአብሔር ኣብያ ኣሎ ኣብቲ ዕጹብ ገዛ ኣሎ ኢሉ ኣብ ኩሉ ቦታ እግዚአብሔር ከም ዘሎ ስለ ዝኣምን ከመይ ጌረ ይገብሮ ሰብኣይ ይርኤና እዩ ዘሎ ሰብ እንተ ዘይረኣየና እግዚአብሔር ይርኤና እንታይ ዝብል ቀጺሉ ዮሴፍ ግና ምስኣ ክድቅስ ኮነ ኣብ ጥቓ ክቐርብ ኣይደልየን ሓንቲ መዓልቲ ዕዩኡ ክገብር ናብ ቤት ኣተወ ኣብኣ ኣብታ ቤት ድማ ካብ ኣገልገልቲ ሓደ እኳ ኣይነበረን ብኽዳኑ ቀጥ ኣቢላ ሒዛ ድማ ምሳይ ደቅስ በለቶ ከመይ ዝበለ ውግእ ይረኣዮ ብዙሕ ግዜ ምፍልላይ ኣብ ዘጋጥመና ግዜ እንታይ ጋጥሞም ይኸውን እንታይ ፈተና ይመጾም ይኸውን እዚ ኩሉ ነገራት እዚ ኣብ ግምት ከነእትዎ ይግባአና ብእምነት ከም ዝብርትዑ ብእምነት ከም ዝስዕርዎ ዝኽእሉ ሰባት ሒዝና ኣለና ዶ ብኸምኡ መልሚልና እዮም ዶ ብኽዳኑ ቀጥ ኣቢላ ሒዛ ድማ ምሳይ ደቅስ በለቶ ንሱ ግና ክዳኑ ኣብ ኢዳ ሓዲግላ ሃዲሙ ንግዳም ወፀ እታ ሰነድ ሕጂ እዚኣ እታ ሰነድ እዚኣ ንዮሴፍ ንምኽሳስ ንዮሴፍ ብሓሶት ንምጽላም ሓደ ሰነድ የድልያ ነይሩ እታ ሰነድ ድማ እዛ ምእንቲ ዝሙት ከይፍጽም ኢሉ ገዲፍዋ ዝኸደ ክዳን እያ ነይራ ኣብዚ ሕጂ ግዜ ናይ ሰበይትና ክዳን ካብ ሓደ ቦታ ተሸኪሞም ኣምፂኦም ሰበይትኻ ምሳይ ሓዲራ ሰበይትኻ ምስ እከላ ሓዲራ እዚ ክዳን ኣይኮነን ንከራእዮተ ኢሎሞ ኣየናይ ሰብኣይ እዩ ዝኣምን እዚኣሲ እዚ ክዳን ካብ ገዝኣ መፂኡ ክወስዶ ዝኽእልስ ኣየናይ ሰብ ካብ ባልጃ ኣውፅኡ ክዳና ዘውፅስ ኣየናይ ሰብ ስለዚ ብትኽክል ሙሴ ደቂሳ እናበለ ሎሚ ነንዶኩም ዓይነት መረድእ መፂና ብቓል ጥራይ ሓዳርና ንብትን ክንደይ ነደንግጥ ሰባት ኣለና ክንደይ ነደንግጥ ሰባት ስለዚ ጥበብ ናይ ትምህርትና ሎሚ እዚ እዩ ትመረጋገጽ ከም ዘድልያ መወዳእታ ክንርኢና ብዛዕባ ግሉጽነት መዛ ዘመናዊ ትምህርትና ስለ ዝኾነ መፍትሒ ንሱ እዩ ዝኾነ ዓይነት እዚ ሰነድ እዩ እዚ መረጋገጽ እዩ ተባሂሉ ብካሜራ ዝስኣል ዲ ብቪድዮ ዝቕዳሕ ዲ ብኢድ ተሸኪሞም ዘምጽዎ ጭብጢ ዲ እቲ መረጋገጽ ኢሎም ዘምጽዎ ብዙሕ መረጋገጽ የድልየን ቀጢፍካ ክንውስና ይግባአና ምክንያቱ ዮሴፍ ዝበለቶ በቃ ክዳኑ ገዲፉ ወፀ ንሳ ድማ ክዳኑ ኣብ ኢዳ
أبيدا حد يقول نقدام كم زهاد من مسرعيته نقلقلتا تصويع رأيو اتسابعي يزوم إبراو سابعي أواردنا كعمس أني نابتا أنا زلخ وآتو أنا قنا عوي لا أوي خيبل كم زأوية هذا خصام مصنعكم كعمس أخمز مصنع خصام مصنعكم ناتا في الميزي عوي لا أوي خويلا قالي عوابيلا كم زأوي خو مسامع دما كدانو هاديمو نقداموت إلا تزاربتهم نتخدانو دما قويتاو أبيتو خسع زمت مسعى أمبيراتو صنحت كم زي الصعب النابلتك أزنتو تلو اتزمت أكلنا إبراو باريا كواردن نيلو ناتسلخ وآتوا قالي عوابي لمس أوخوخا كدانو حادي قلي نقدام هادما اتو قويتا يوسيف سبيتو باريخا كم زي نقر زي قبرني لاز نقرتو زربا مسمعة بقطع عنا ديدو زي كتصار اللو برقص يوسيف زحياوايا قلقالي እግዚአብሔር ሙሱስ ስለዝኾነ ነዝቤትና ባሪኸ ወዘሎ ብሩኽ ቅዱስ ሰብ ነዚ ተግባር ዝገይሩ ወደ ይኹን ዝብል ጥርጥር አይመጽ ከመገሩ خطራጥር ጃኬት ኮሪያቶ ዮሴፍ ሲ እንታ ከገብር ይخدانو ምሰበይት ገዲፉ ወኸይ ከሳዕ ክዳኑ መንጢላ ትሕዞ ዝተቃለሳ ሰብ መኻኑ ዘخدانو ዚያ መረጋገጽት ያጥላይ ዝብል አብሩስ መጣ ስለዚህ ሰነዳት ምእካብ ናይ ሰይጣን ስራሕ ሐቀኛ ዝመስሉ ሰነዳት ግን ሐቀኛ ዘይኮኑ ሐቀኛ ዝመስሉ መረጋገጽታት ግን ሐቀኛታት ዘይኮኑ መረጋገጽታት ከምጸልና ስለዝኽል ቀልጢፍና ክንውስና ይግባአናኒ ሓደ ሽግር ስለዚህ አቦና ዮሴፍ በዚ ቀጽልና እንዲሕርኢና እንታይ ዝብል ቁጣ ነደደ ናብታ ኡሰራት ንጉስ ሶረላ ቤት ማእሰርት ድማ ተወይ ዝብል ብርግጽ ከምት ዝበልኩም ኩሉ ግዜ قنع تجبر كتجبر كلاس نمنتاي እግዚአብሔር ዝድሕነ ከፍፊል እንበል እዚ ኩሉ ጽምቦ ነገር እና ገበር ዮሴፍ ክዋጋሉ ነይሩ ወንበር ከጋልጻ ነይሩ ወነዛ ከፍእቲ ከም ዝገሩ ከቀልዓ ነይሩ ናይ ዮሴፍ ክብር ከገልጽ ነይሩ ግዜ የለው እግዚአብሔር ናቱ ግዜ የለው ናቱ ማዕሰ ይخبرنا ንዓቶም ነቶም ኣብ ክፋት ዘለና ይዕገሰና እዚ እግዚአብሔር አምላኽ ትዕግስቱ ይብዛሕ ካብ ይወዳእዮም ይቅተሎም ገለም ባል ትዕግስቱ እግዚአብሔር ዘዝተጋጎይ ሰባት የጥፋየም ተዝባሃል አብዛ ገዛዚ ሓንት ማዓልት ዝውዕል ሰባይም ተረኸበ ባአና መጀመረ ስለዚህ ነቶም ልብና ዝተረረ ክሳብ ንንሳሕ ይዕገሰና ነቶም በቅድስና ዘለና ድማ አኽሊና እንዳበዝሐ ክኸይድ መታን ስቂል ይርየና ዝበለጸ ንዓና ዝርዳአና ክብር መታን ከምጻልና እስር ቤት ክናአቱ ከለና ስቂል ይርየና ዮሴፍ እስር ቤት አቱ ስቂል ይርየው ኣብ እስር ቤት ግና ዮሴፍ ሓደ ተአምር ገሊጽልዩ بدحرزي كاب اسر بيتيو زخلو راي حلمتات نخفتح እግዚአብሔር سلطان هيبو كاو وصيو ناي بمولو ناي ግብጽ اخلي اب يوسف ودي قيل ابوتاتو احواتو بمولو عالم زبلع سينو ناب ግብጽ خمص خلو اب اغر يوسف እና ሰገድ ከአخለ መውሳድ ኮይኑ እዚ ዝገበረ እግዚአብሔር ማዓስ ግዜ የለውን ኮን ማለት ስለዚህ ከምዛ አይነት ፈተና ዝበዛሐና ብሰንክ ቅድስናና ቀኒዕናና ኸድናና አና ሽግር ይበዛሐና ለንብል ሰባት كنعجز كسب مودعتا እግዚአብሔር አምላኽ ድማ ዓስቡ ኸበና ናቱ ቅዱስ ፈቃድ ይሁን